እዚህ መጽ ወለዶ መጽዩሎ ተሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ عبو نقبر حبو ما يوعينا قرو نحس أبو نبلعيو نستيو نزقبو نمامكو قابن دربو نسنيو نخببو بتروبا بتقبو مس عبيخ عجبو يمهار يزنعيو يمقبو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو ربوع عسران كل التنميازية خل التشحن عسران سلامتنا يبصحكم كبرات تخطى تلتنا كما يتوعلو مستيات بيتنا نلومي نباخم كاريبات توزل لامدب نكتابت لبداوي حمام كورونا فيروس جرمنن انجليزن اما عبيلن اوزلو درجة زدهسس كخوني كسافت اما مدبنا مسانات انحو سنعي مكتتال جرمن نحده باول ايرليش انستيتوت تبهلت عناو تكال ابي جرمن لبداوي حمام كورونا فيروس زخون كتابت ابي مرمرا كوعلو قطليا مبرهتي هبا اذا حجي معبيلو زلو كتابت ابي جرمن اب استات كلتا ميت زخونو مسملو طعن ام زلو ولنتنياتات كفتني ابز وان اربعه عينات استفلالي مدهنيتات كفتن مخانوم زغلطت ابي جرمن عبي تفلط انت زلوا معلتاوي اتحتم غازيتا زود دوتشه سايتونيا ازي ابي جرمن استرخبه حدش كتابت نابتم ولنتنياتات سبات مستفتنه نقط عالم عبالن نزمت حدش فتنن داغمايك معبل كابي سلسته كساب حمشت اوارح كوسديو تباهيلو ازي كتابت ازي كساب كندي وحسن وصيتاون مخانن مفلات عبد كسبات كفتن ادلاي مخانو سب مويا يزاربو اذا كتابت اب وحدات سبات تفتينو مسترغاغصه بمنغستي فقاد مسرخه بقا نابز بجرمنن علمن كزرغح مخانو تفليطلا لومي ربع نزي زينازي علاوز غبره ناي باول ايرليش انستيتوت بريزيدنت سخونه اتو كلاوسي ابز قداماي ناي كتابت فتنا ابزوم بولنت اوم كوستو زفقدو كلتميت سبات زهبوم تصاورنتن وحسنتن لمفلات كحجزي اذا حجي جرمن ابع بيلاتو زلا تكنولوجي قدم حجي ابي مكل خال حمام منشرو زخيت زنبره مرمري اتزوم تبارا مرتي كساب حجي زي بصحو زلو غداي اذا خطابت عوت انت دا اخوينو كساب كندي زاكل غزيو ناي مكل خال عقمو زبلن سبات ك نخندي اوانيم ناي سوونت تصاورنت كاريو زبل حطي ودبت عن عالم كم زحبرو اذا لبداوي حمام اب عالم كاب زرق جميرو سوسا زخونو ناي كتابة بروجكتات اب سرح يركبو لو كاب زي اتوم اتوم اربعته اب چاينان حبرات منقسات اميريكان اب دك اسابات استفدتون ايم اب جرمن كا بزي كازي ناي فلما زخونا فتنه كال اوتون اب زعمتزي نفتنه فقار كرخبو مخانم اتا جرمناويت كازيتا وسيخات صحيفالا ኣብዛ ዓመት እዚ ንኹሉ ህዝቢ ጀርመን ዝኸውን ክታበት ክስራሕ እዩ ዝብል ግምት ግን ገና ርሑቕ ምዃኑ እዩ እዚ ጥዕናዊ ትካል ዘብርህ ሚኒስትር ጥዕና ጀርመን የንስ ሽፓን ነዚ ሕጂ ኣብ ደቂ ሰባት ክፍተን ፍቓድ ዝረኸበ ክታበት ከም ምልክት ጽቡቕ ምዕባለ ኣብ ምምካት ሕማም ኮሮና ቫይረስ ከም ዝርእዮ ገሊጹ ሓደ ናይ ሰልፊ ሰደኡ ፖለቲከኛ ዝኾነ ሎም ረቡዕ ነዚ ኣመልኪቱ ኣብዛ ሃበርእቶ ክታበት ማዕቢሉ ናብ ኩሉ ህዝቢ ክባፃሕ ብሕጂ ኣዋርሕ ክወስድ እኳ እንተኾነ ዝረአ ዘሎ ምዕባለታት ግን ተስፋ ዝህብ እዩ ኢሉ ኣብ ጀርመን ክሳብ ሎሚ መዓልቲ በዚ ሓደገኛ ቫይረስ ተለኺፎም ዘለዉ ሰባት 148,000 ክኾኑ ከለዉ ህወቶም ዝሰኣኑ 5,086 ሙሉእ ብሙሉእ ዝሓወዩ ከዓ 1,100 በፂሖም ኣለዉ ኣብዚ ሃገር ካብ ዝመፅእ ዘሎ ሰሙን ዳርጋ ኣብ ኩለን ናይ ፈደራል ክልላት ኣብ ዕዳጋታትን ሞቁ ዓዚያን ኩሉ ሰብ ኣፉን ኣፍንጭኡን ዝሽፍን ማስክ ወዲዩ ክንቀሳቐስ ዝድንግግ ሕጊ ጸዲቕሎ ጀርመን ነቶም ንዝወፀ ሓድሽ ሕጊ ዘይኽብሩ ካብ ሓላፍነት ወፃኢ ከም ድላዮም ዝኾኑ ዘለዉ ሰባት ሓያል መቕፃዕቲ ትወስድ ምህላዋ ይፍለጥ ብዘይካዚ ጀርመን ጥዕናዊ ኣገልግሎት ናብ ንቡር ከም ዝተመልሰን ኣብቲ ሃገር እኹል ዝኾነ ብፅኑዕ ሓሚሞም ዝሕከመሉ ዓራውቲ ምስ ናይ መተንፈሲ ቬንትሌተራት ከም ዘሎ ሓቢረ እያ እቲ ኣብ ወርሒ መጋቢ ተጀመረ ቁልጡፍ ለበዳ ከዓ ብምኽንያት ምእዋጅ ውሸባ ሕጂ ዝሒል እዩ ይኹን እምበር ክሳብ ሎሚ ኣብያተ ቤት ትምህርቲ ዕፅዋት እዮም ዘለዉ መራሒት ጀርመን ኣንጀላ መርክል ንህዝባ ክሳብ ሕጂ ኣመዝጊብናዮ ዘለና ዓወታት ተሰባራይ ስለ ዝኸውን ናብ ዝነበርናዮ ከይንምለስ ጥንቃቐታት ክንገብር ኣለና ክትብል ተላበአ
ሎሚ ኣብ ዓለም ቁጥሪ በዝሕማም ዝተለኽፉ ሰባት ልዕሊ 2 ሚልዮንን ፈረቓን ሓሊፉ ኣሎ። እታ ብሕማም ኮሮና ብሕማቕ ተጠቂዓ ዘላ ዓባይ ብሪጣንያ እውን ኣብዚ ሰሙን ንዘማዕበለቶ ሓድሽ ክታበት ኣብ ደቂ ሰባት ክትፍትኖ እያ። ኣብ ዓባይ ብሪጣንያ ክሳብ ሕጂ ኣስታት 130,000 ዝኾኑ ሰባት በዚ ሕማም ዝተለኽፉ ክኾኑ ከለዉ ከባቢ 18,000 ብሞት ህወቶም ከሲሮም ኣለዉ። እቲ ዝኸፍአ ኣብዚ ሃገር ቁፅሪ ሓደስቲ ልኹፋትን ምዉታትን መዓልታዊ ብዕፅፊ ይውስኽ ምህላዊ እዩ። ፋይናንሽል ታይምስ ከም ፀብፀቦ እንተኮይኑ ቁፅሪ ምዉታት ኣብ ዓባይ ብሪጣንያ ካብቲ ዝቐረበ ዕላዊ ፀብፃብ ብሓደ ዕፅፊ ዝበዝሕ ከም ዝኾነ ይገልጽ። እዚ ማለት ከባቢ 40,000 ዝኾኑ ሞይቶም ከም ዘለዉ ይግመት። ተመራመርቲ ዓባይ ብሪጣንያ ካብ ወርሒ ጥሪ ጀሚሮም ንኮሮና ቫይረስ ክከላኸል ዝኽእል ክታበት ኣብ ምምዕባል ክሰርሑ ድሕሪ ምፅናሕ ሎሚ ሰሙን ንዘማዕበልዎ ክታበት ኣብ ሰባት ክፍትንዎ ፍቓድ ረኺቦም ኣለዉ። በዚ ምኽንያት እዞም ተመራመርቲ ኣብ መላእ እቲ ሃገር ብወለንቶኦም ንሓድሽ ክታበት ክወስድዎ ፍቓደኛታት ዝኾኑ ሰባት ኣብ ምድላይ ተፀሚዱ ኣሎ። ኣብ ኦክስፎርድ ዩኒቨርስትን ኣብ ካልእ ክፋል ዓባይ ብሪጣንያን ካብ ፅባሕ ጀሚሩ እቲ ክታበት ኣብ ደቂ ሰባት ክፍተን እዩ። እዚ ሕጂ ተረኺቡ ዘሎ ክታበት ኣብ ኦክስፎርድ እዩ ማዕቢሉ። መንግስቲ ዓባይ ብሪጣንያ እዚ ክታበት እዚ ንኽስራሕ ኣስታት 20 ሚልዮን ፓውንድ ምወላ ገይሩ እዩ። ብዘይካዚ ንናይ ሎንዶን ኢምፔርያል ኮሌጅ እውን 22.5 ሚልዮን ፓውንድ ንተመሳሳለ መዓላ ተዋሂቡ እዩ። ሚኒስትሪ ጥዕና ዓባይ ብሪጣንያ ከም ዝበሎ እዚ ሕጂ ተበፂሑ ዘሎ ናይ ክታበት ምዕባለ ኣብ ካልእ እዋን ዓመታት ዝወስድ መፅናዕቲ ከም ዝኾነ ሓቢሩ። ፕሮፌሰር ኣንድሪው ፖላር ካብ ማእከል ክታበት ኦክስፎርድ እዚ ሓድሽ ክታበት ብቕልጡፍ ውፅኢት ክህብ ምዃኑ ይግምት። ንሱ ካብቶም ነዚ ክታበት ንምስራሕ ክነጥፉ ዝፀንሑ ተመራመርቲ ሓደ እዩ። እዚ ሕጂ ብዓባይ ብሪጣንያ ተሰሪሑ ዘሎ ክታበት ንቫይረስ ኮሮና ኣቐዲሙ ብምልላይ ሰውነትና ብቕልጡፍ ምላሽ ብምሃብ እዚ ሕማም ምልክታት ከየርኣየን ከሎ ንምቕታሉ ዝሕግዝ እዩ። እዚ ክታበት ኣብ ኣስታት 510 ወለንተኛታት ክፍተን እዩ። እዞም ወለንተኛታት ዕድሚኦም ካብ 18 ክሳብ 55 ከም ዝኸውን ከዓ ኦክስፎርድ ዩኒቨርሲቲ ኣፍሊጡ ኣሎ። ነዚ ክታበት ኣብ ነፍሶም ክፍተን ፍቓደኛታት ዝኾኑ ሰባት ካብ 190 ክሳብ 625 ፓውንድ ከም ዝወሃቦም እውን ተፈሊጡ ኣሎ። መንግስቲ ዓባይ ብሪጣንያ እዚ ክታበት ብቕልጡፍ ፈሪዩ ናብ ህዝቢ ንክበፅሕ ገና ምወላ ከም ዝገብር ተመባፂዑ ኣሎ። ዓባይ ብሪጣንያ እታ ንፈለማ እዋን ክታበት ኮሮና ቫይረስ ኣማዕቢላ ንዕዳጋ ዘቕረበት ሃገር ንምዃን ዝከኣላ ኣብ ምስራሕ ከም እትርከብ ማዕከናት ዜና ዓለምና ይሕብር ኣለዋ። ብዘይካዚ ስዊዛዊ ተመራማሪ ማርቲን ባኽማን ካብ ዩኒቨርሲቴት ሽፒታል በርን ንዘማዕበሎ ክታበት ህፁፅ ፍቓድ ክወሃቦ ይሰርሕ ኣሎ። ንሱ ከም ዝግምቶ በዚ ናቱ ክታበት ኣብ ስዊዝ ኣብ ወርሒ ጥቅምቲ ኣዝዮም ብዙሓት ሰባት ክኽተቡ ምዃኖም ይሕብር ኣሎ። ዓለምና ኣብዚ እዋን እዚ ዘገድሳ ግን መን ወይ ኣየነይቲ ሃገር ነዚ ክታበት ኣቐዲማ ረኺባ ዝብል ዘይኮነ እቲ ክታበት ካብ ዝመፀ ይምፃእ ጥራሕ ውሑስ ይኹን ዝብል እዩ። ኣብ ሃገርና ኣብ ወርሒ መጋቢት ንፈለማ እዋን ኮሮና ቫይረስ ካብ ዝኣትኑ ድሓር ክሳብ ሕጂ 39 ሰባት ኣብ ኤርትራ በዚ ሕማም ዝተለኽፉ ከም ዘለዉ፣ ካብዚኣቶም ሞት ዘጋጠሞም ከም ዘየለን፣ 6 ግን ሓውዮም ከም ዘለዉ ናይ ኤርትራ ሚኒስትሪ ጥዕና ኣፍሊጡ እዩ። እዚ ቫይረስ እዚ ፅቡቕ ነገሩ ክሳብ ሕጂ ኣብ ኣህጉር ኣፍሪቃ እዚ ክበሃል ዝከኣል ከቢድ ዕንወት ኣየስዓበን ዘሎ። ኮሮና ክሳብ ሕጂ ኣብ ሕቡራት መንግስታት ኣሜሪካን ኣውሮጳን ህይወት ዓሰርተታት ኣሸሓት ቀዚፉ ንብዙሓት ኣብ ሽቕለት ኣልቦነት እትዩ ንቁጠባ እዘን ሃገራት ኣብ ሰለሎ ሸሚምዎን ኣሎ። ኩልኻ ሓደ ኣይትኹን ከም ዝበሃል ግን ኣብ ኣፍሪቃን ኣብ ሃገርናን ሰባት ከየኽሰረና ንከሎ እዞም ሕጂ ተስፋ ሂቦም ዘለዎ ሓደሽቲ ክታበታት ዕውታት ኮይኖም ብቕልጡፍ ናብ ዓለምና ክዝርግሑ ትምኒት ኩልና እዩ። እምበኣር ክቡራት ተኸታተልቲ መስትያት ቤትና ንሎሚ ኣዳሊናዮ ዝነበርና ትሕዝቶ እዚ ክሰምዖ ፀናሕኩም እዩ ነይሩ። ክሳብ ቀጻሊ ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኽ ግና መሰለይ ፍትሒ